ጥዕና በለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ ዕለታዊ ዜና እንሆም መንእሰይ ትግራይ ኣብ ኩሎም ግንባራት መስተንክራዊ ቅያ እናፈጸመ ጸላእት እናሕፈረን ህዝቢ ትግራይ ድማ ጠስሚ ልቡ ዘስቲ መስተንክራዊ ጅግንነት ይፍጽም ከም ዘሎም ላዕለዋይ መሪሕነት መንእሰይ ትግራይ ገሊጹ ናይ ዝርዝር ሓበሬታ ወኪልና ካብ ሓራ መሬት ከም ስዕብ ከቅርቦ እዩ ላዕለዋይ መሪሕነት መንእሰይ ትግራይ ዝኾነ ተጋዳላይ ሰናይ ከሓሰ ከም ዝበሎ ካብ መንእሰይ ኣብ ግንባር ምስጠላይ ገጢሞን ይሰብር ከም ዘሎን ሓቢረሎም እቲ ኣብ መንገዳ ጸላ ኮይኑ ንጸላይ ዘሰኩነሉ ኣብ መላእ ዓለም ዝርከቡ ዲያስፖራ መናእሰይ ድማ ዝገብርዎ ዘለው ቃልሲ ዝናድ ገሊጽዎሎም መንእሰይ ትግራይ ይሕዝዋ ናይ ድሕሪ ስሮኪናት ናሪ መንግስቲ ኢሳያስ ፋሽስታዊ ሰራዊት አብይ አሕመድ ፋሽስታዊ ሰራዊት አምሓራ ናይ ዓረብ ኤምሬትን ናይ ሃገረ ሶማልያ ብሰንኪ ዝፈፀሙ ኩናት ብዙሓት መስተንክራዊ ስራሕትታት ብዙሓት ቅያታት መስለኒ ታሪክና መዝገብ ዘሎ ወለደ እዩ ቃልሱ ብዙሕ ብርክና ኣይክካልን ሓደ ተላንገት እዩ ሰላይ ዘንበርክኽ ዘሎ ወዘላይ ዘሰብር ዘሎ ታንክባዕ ናይ ወለዱ ቅያን ታሪክ ዝወረሰ መንእሰይ ኣሎ ኣኽሊ ኣብ ከተማ ናይ ከተማ ስራሕትና ናይ ከተማ ዓመታት እናበዓለ ያው ዘይሰረት መንግስቲ ተወራሪ መንግስቲ ሓይልታት ኩናትን ዘንበርክኽ ዓመታት ኣዝማታት እናካየደ ዘሰኩነሉ ኩነታት ኣብ ትግራይ ተፈጢሩና ማለት እዩ በጅግና ሰራዊት ትግራይ ኣብ ዝተፈላለዩ ግንባራት ከቢድ ሰብኣውን ነዋታውን ኩነታት ዝበፅሕ ከም ዘሎን እቶም ሰራዊት ውልቀ መላኺ ኢሳያስ ኣፈወርቅን ፋሽስት ኣብይ ኣሕመድን ሕዚ ሕቁ ተሰይሩ መሊኡ ሓመድ ድበ ክለብስ ኣብ ጫፍ ሞት ከፂሑ ከም ዘሎ ኣመልኪቶሎም ኣብ መላእ ዓለም ዘለዎ መናእሰይ ተጋሩ ሽዱሽተ ዋሒ ዘይ ምቁራፅ ዘይተቋረፀ ቃልሲ የካይዱ ኣለዉ ዝተፈላለዩ ሃገራት ዝተፈላለዩ ዓለም ለኸ ትካላት እናረኸቡ ድምፆም ድምፂ ህዝቢ ትግራይ ዘስምዕሉ ኩነታት ተፈጢሩሎ ማለት እዩ ኣብዚ ሕዚ እዋን ትግራይ ንፀላእታ ረመፅ ኮይና ከም ዘላ ኣብ ትግራይ ከም ድላይ ዓንዲ ዝወፅእ ፀላእ ከም ዘየለ ብተግባር ናብ ዝተረጋገፀሉ ኩነታት ተበፂሑ ምላው ዘመልከተ መንእሰይ ሰናይ ከሓሰ እዚ ድማ ኣብ ግንባር ኣብ ከተማ ገጠርን ኣብ ወፃእን ኮይኑ ይቃለስ ዘሎ መንእሰይ ድማር ውፅኢት ምዃኑ ኣመልኪተሎም ኣብዚ ከዓ ናይቲ መንእሰይ ናባንስ መሰረታዊ ስራሕ እዩ ከምዚ ገይርዎ ዘለዎ ያው ብርብር ኣቢልካ ክትሪኦ ከለካ ከም ዝበሎ ኣሎ ማለት እዩ ኣብዚ ሕዚ እዋን ዝጭቡጥ ሓደ መንእሰይ ንሌሳን ሰለስተን ታንክ ዘቃፅለሉ ሓደ መንእሰይ ክልተ ናይ ውግእ ኣውሮፕላን ዘቃፅለሉ ሓደ ኢዳ ተባዕታይት ታንኪ ክልተ ሰለስተ ታንክ ዘቃፅለሉ ሓንቲ ኢዳ ሓንቲ ኢዳ ተውቃት ከይተሰኮነት ብርታ ዝቐረየት ኢዳ ክልተ ሰለስተ ታንክ ተቃፅለሉ ያው ዘሎ ኩሎም ፀገማት ተሸኪሙ ዕርቃን ኣሎ ስሜት ኣሎ ፃዕሪ ኣሎ እዞም ኩሎም ነገራት ከይሰኮንዎ ፀኒሑ ሸመትከሉ ስረ ወለዱ ወሪሱ ዝቃለሰሉን ፀላእ ዘንበርክኸሉን ኩነታት ተፈጢሩና ማለት እዩ መናእሰይ ትግራይ ንፃውዒት ተጋዳላይ ዶክተር ደብረጽዮን ገብረ ሚካኤል ስዒቡ ናብ ሜዳ ትግራይ ምውራዶም ኣጠናኺሮም ከም ዝቐፀሉሉን ሕዚ እውን መስርዕ ሰራዊቱ ክመልእ መንእሰይ ትግራይ ናብ ቃልሲ ክፅንበር ፃውዒት ኣቕሪቦሎም ወኪል ድምፂ ወያነ ትግራይ ካብ ሓራ መሬት ትግራይ እዚ ከምዚ ኢሉ እናሃለወ ኣብ ልዕሊ ህዝቢ ትግራይ ዘርኢ ናይ ምጽናት ኩናት የካይዱ ዘለዎ ኩሎም ወረርቲ ሓይልታት ኣብ ዝሓፀረ እዋን ደምሲስና ንብዓት ህዝብና ክንሕብሶ ኢና ክብሉ ታዕሊሞም ዝወድኡ መናእሰይ ትግራይ ገሊፆም ኣለዉ ናይዚ ዝርዝር ሓበሬታ እውን ካብቲ ቦታ ወኪልና ከም ስዕብ ከቅርቦ እዩ ፕሬዚደንት ትግራይ ተጋዳላይ ዶክተር ደብረጽዮን ገብረ ሚካኤል ብፋሽስት ኣብይ ኣሕመድ ሰራዊት ውልቀ መላኽ ኢሳያስ ኣፈወርቅን ቤተሰሓታት ወረርቲ ሓይልታት ኣምሓራን ኣብ ልዕሊ ህዝቢ ትግራይ የካይድዎ ዘለው ዘርኢ ናይ ምጽናት ኩናት ሳስን ትግራይ ኣብ ዝሓፀረ እዋን ሓራ ንምውፃእን መንእሰይ ትግራይ ናብ ሜዳ ብበዝሒ ክኸትት ከም ዝግባእ ዘመሓላለፍዎ መልእኽቲ ስዒቡ በዝሒ ናብ ታዕሊም ዝወርድ ዘሎ መንእሰይ ኣዝዩ ተጠናኺሩ ናይዚ መቐፀልታ ዝኾነ ታዕሊሞም ዝወድኡ መናእሰይ ዝተውሃቦም ወታደራውን ፖለቲካውን ትምህርቲ ቢጦም ኣብ ሶም እዚ ተመሪቆም መንእሰይ ተኽኖ ስልጠናኦም ዝዛዘሙ ተመረቕቲ መናእሰይ ሓደ እዩ ዝተውሃቦ ኩሉ መዳዊ ስልጠና ብዝግባእ ከም ዝጨበጦ ዘዋግዕና እዚ መንእሰይ ድሕሪ ስልጠና ድማ ናብ ሰራዊት ትግራይ ተፀምቢረ ወረርቲ ሓይልታት መልአ ብምቕባር ኣዴታተይን ኣቦታተይን ሓቢሰ ትግራይ ብመፅዋተይን መስዋዕቲ ብፆተይን ሓራ ክነውፃእ ኢና ክብል ተዛሪቡ
تنازل سيدنا ثلاثنا عن شو منها مريضنا عن مجلسنا كنت نوعات تتناول نفسها كنت حزور تتناول نزور يبقى حواتنا كلهم أتكلمنا فولا كلهم مستقبل تقارير مثل شافوا جرايس رجلوا جرايس ورجلوا كلنا نزوركم نزوروا زي تنازل سيدناول بقول خميس نتكلمنا خميس نتفلنا نزول نجاراتهم ساتيكم كل نجارات كابتوس جميع سكاسل جميع كاسبورتان كاسكاتيكم نجارات وسينيرنا زي معنا تعمل كتاس النسائي يسوي سيدنا زرعة هاجر ناول هاجر كنا كاسكعنا عرمي أدرجنا الله جبري هو تتبعك فدماوس كاب حزي بزوم دفعان وررتي حيلتات ابن عليه من عزبت حكسرا ولا طابز انت كنم بعد ما نزوم فايستون حيلتات حمد دبن متاو دور مسواتي فكر الوقتنا قبل حران وكلش النام أديتات تغاي عندي بركة من الترمي لكن توزي فريم كده في رنين نمغرات زغناي زخنا كا درجة حدقة تسود ليو نجربين نحنا حاجينا نترف ثلاثي سدسنا نترف تلنا نمبر ثلاثنا عشان نخلص تلنا هذا دقيمة حقوسة إذا خلنا تترنا ذكرنا لنا عوجنا كراي بسمع حزب تግራይ بحفشام ናይ ቃልሲ ኮይኑ ኣብ ደጅን ቅድመ ግንባር መስቶም ደመኛታት ሰላዕቱን ባንዳታትን ፊት ንፊት ገጢሙ ዝኸፈለ ዘሎ ክቡር መስዋዕቲ መሰል ዓርቶ ውሳነ ትግራይ እዩ እሞ ህያውን ኣብ ቃልሲ ህዝቢ ትግራይ ተሰሚዱ ንወለደታት ተጋገር ይዝበሉ ኣብቲ ዕለት ምረቓ ዝተረኸቡ ሓደ ላዕለዋይ ኣመራርሓ ውድብን መንግስትን ትግራይ ካልኦትን ድሕነትን ህዝቢ ትግራይ መሊኡ ውሑድ ዝኸውን በቲ ሓዱሽ ወለዶ ኩሎም ወረርቲ ሓይልታት ድማ ብቀናፅን ህዝቢ ትግራይን ጅግና ሰራዊትናን ኣብ ዝሓፀረ እዋን ክቕበር እዮም ኢሎም حراسين دحننتين هجو تقراي عاوز هجو زلو ولدو وصل الصوت المسرد عاو كان فنا عمت وعدنتنا عيد المسرد لكن حراسين دحننتين قالوا حيلتات كرجاء كنسونا خلنا يهولو عند علينا أصدقنا سردونا ورسونا ورسنا بمسواتنا صح حالواتنا دحننتنا نرجاء كنسونا عريس أوعدكم لهم كل قلت على أحاديثكم أو كرت علماتهم فيكم كما نغزر لهم تبي خير في وتجدلهم كاولدون أولدون سلك الظهر بسرعة مرتلهم ثم ودوا مناسي تمهارو ينبرستي لعلوتن مع خلوتن السماعة عنام انجنراتن ممهران ينبرستن كان عبرك أبات تمرتن كانتون كم ذركبهم أرجع جدنا عنام وكيل دمتوانا تقراي تبحر مريض تقراي خبر وزبانا ورج هذي سكالو جمعي تاريخ نوض جمعي حبرنا زحسس بزلولو حالواتنا دحننتنا بقلص امن قلسمنا زيطوة بحيلي من قد نسكت عنا سقرو ببلحات نسقرو بعقلي ናብ ካልኦት ዜናታትና ክንሰግር ሓረስታይ ትግራይ ብወተሃደራት ፋሽስቲ አብይ አሕመድን መላፍንቱ ዝኾኑ ሓይልታትን ኣብ ዕሩን ናውቲ ሕርሽኡን ከም ዝተዘመተን ብዘይዘርእ እኽሊ ከም ዝተረፈን ተሓቢሩሎ ወተሃደራት ፋሽስቲ አብይ አሕመድን መላፍንቱ ዝኾኑ ሓይልታትን ኣብ ዕሩ ሓረስታይ ትግራይ ከም ዝዘመቱን ኮነይሎም ድማ ናውቲ ሕርሽኡ ከም ዘዕነውን ኦክስፋም ዝተባሃለ ትካል ገባር ሰናይ ገሊጹሎም أورح كرامات قدم مئتاو اتحارستاي أخول مدلاو كقبر يقبو كم زنبرن زحبر اتتكال قبار سناي بتوم وررتين تريتوز تزمتهم ناو تحرشو زعانون زر اخلي زي بلون قبار كاب حرشاوي مأتوتن خيبوكر سقاتو قليت لهم فرويني قبر قزابهير زتبهالة تسرحتين حرشا ورد راي عزوهم بسنكي كوينات آب حرشا تقراي كبيد قد كم زورده حابير اللام فرويني أقوى مشلهم أن أكبونا هلو كوينات كم زتولعن بدحر إدماء أب بيت خريستيان تعقبوا من هلو كم زتقتلون كله نبرة مونك عنه كم زتجبرن تزهري والله ما بزحتو حزب تግራይ ኣብ ዝነብረሉ ገጠራት ትግራይ ዝርከብ ህዝቢ ንዝኸፍአ ጸገም ጥዕና ከም ዝተቃልዐ ዶብ ኣልቦ ሓካይም MSF ኣፍሊጥሎም
ጉጅለ ተንቀሳቀስቲ ሓካይም MSF ኣብ ዝተፈላለዩ ገጠራት ትግራይ ተዘዋዊሮም ግልጋሎት ሕክምና እናሃቡ ከም ዝኾኑ እቲ ትካል ሓቢሩሎም ውስን ዝኾነ ሰብኣዊ ሓገዝ ኣብ ሓደ ከተማታት ትግራይ ጥራሕ ከም ዝተኸፋፈለ ዝገለጸ MSF ዝበዝሕ ህዝቢ ትግራይ ኣብ ዝነብረሉ ገጠራት ትግራይ ግና ንልዕሊ 6 ኣዋርሕ ጥዕና ሓዊሱ ካልኦት መሰረታዊ ግልጋሎት ከም ዝተቋረጸ ኣመልኪቱሎም ኣብ ማእኸላይ ዞባ ዓዲ ፍታው ኣብ ዝተባሃለ ዓድን ከባቢኡን ዝነብር 10,000 ህዝቢ ኩናት ትግራይ ካብ ዝጅምር ኣትሒዙ ግልጋሎት ጥዕና ከም ዘይረኸበ ኣብቲ ከባቢ ዝነበረ ትካል ጥዕና ድማ ከም ዝተዘመተን ከም ዝዓነወን እቲ ዜና ሓቢሩሎም ሓደ ጉጅለ ተንቀሳቀስቲ ሓካይም MSF ኣብ ቀረባ እዋን ናብ ዓዲ ፍታው ኣብ ዝኸደሉ ግዜ ብዙሕ ቁጥሪ ዘለዎም ህዝቢ ግልጋሎት ሕክምና ንምርካብ ከም ዝመጸም ይኹን እምበር እቲ ጉጅለ ካብ ህፃናት ጥኑሳትን ህጹጽ ሓገዝ ዘድልዮም ወገናትን ወጻኢ ግልጋሎት ክህብ ከም ዘይከኣለ እቲ ዜና ሓቢሩሎም ኣብ ዞባ ምብራቅ ከተማ ሰብያ ዝነበረ ጥዕና ትካል እውን በቶም ወረርቲ ከም ዝዓነወን ህዝቢ ተኸባቢ ንጸገም ጥዕና ከም ዝተቃልዐን ንምፍላጥ ተኻኢሉ እዩ ብዘይካ ጸገም ጥዕና ኣብ ገጠር ዝነብር ህዝቢ ይጥቀመለን ዝነበረ ጥሕኖታትን ጎዳጉዲ ማይን ከም ዝተሰበራን በዚ ዝተልዓለ ህዝቢ ንሰዓታት ተጓዒዙ ማይ ካብ ሩባታት ከም ዝሓውርን በዚ ድማ ንሕማም ውጽኣት ከም ዝተቃልዐን ተፈሊጡሎም ኣብ ልዕሊ ህዝቢ ኢሮብ ሓደጋ መጽናት ዓሌት አንጸላልዩ ከም ዘሎ ተገሊጹ ህዝቢ ኢሮብ ከም ህዝቢ ሓደጋ መጽናት አንጸላልይዎ ከም ዘሎን ብዕሱብ ባዕዳዊ ሰራዊት ውልቀ መላኽ ኢሳያስ ኣፈወርቂ መዘና ኣልቦ ግፍዕታት ከም ዝወረዶን አልጀዚራ ጸብጺቡሎም መሬት ኢሮብ ብዕሱብ ባዕዳዊ ሰራዊት ውልቀ መላኽ ኢሳያስ ኣፈወርቂ ካብ ዝውረር ጀሚሩ ብዙሓት ሰላማውያን ሰባት ከም ዝተቐተሉ ንብረትን ጥሪትን እቲ ህዝቢ በቲ ወራሪ ሰራዊት ከም ዝተዘመተን ሕዚ ድማ ህዝቢ ኢሮብ ንሓደጋ ጥሜት ከም ዝተቃልዐን እቲ ጸብጻብ ኣረዲኡሎም ልዕሊ ፍርቂ ዝኸውን ኢሮበታይ ከም በዓል መቐለ ዓዲግራትን ኣዲስ ኣበባን ናብ ዝበላ ከተማታት ከም ዝተፈናቐለን ኣብቲ ዝተፈናቐለሉ ቦታታት ድማ ተሸቑሪሩ ይነብር ከም ዘሎን ዝሓበረ አልጀዚራ ሕዚ እውን ኣብቲ ህዝቢ ዝፍጸም ግፍዕታት ከም ዝቐጸለን መራሒ ዲሞክራሲያዊ ፓርቲ ዓሲምባ ዝነበረ ኣይተ ዶሪ ኣስገዶም ድማ ንኩናት ትግራይ ብምቅዋሙ ከም ዝተኣሰረን እቲ ዜና ኣዘኻኺሩሎም خبر وزبانا ورجع زي سكالو جمغي تاريخ نوال جمغي وحبرنا زي حاسس بزلولو هالواتنا دحننتنا بقل امنا فلسفنا زي طوى بحايلي من قد نتحقق عنا سقرو ببلحات نسقرو بعقلي زينانا حزون النعطل اليوم بريزيدنت أمريكا مس وراسة عارتن لؤول أبو دابي بزعبة تجراي تزاتيوم. بريزيدنت جو بايدن مس محمد بن زايد أب زجبرون نايسل كيزررب أب تجراي بزعبة زلو سب أويك لولاو كم زتمايتهم كاب وايت هاوس زترخبه حبريت هيرد. كلتي مرحتي أب تجراي زلو سب أويك لولاون يكايد زلو كويناتن في التحكي الصعب زركبه حابيرهم إن مسرح كم زتسمع عدما تزينا وسيهم الكيتلهم. محازا نبر بريزيدنت دونالد ترامب فاشستي أبي أحمد كم زخونو زنقرلهم كم أول جبار حداقة عرب إمريت زخونو بين زايد نتيت بتجوار زي تشرفة شماوي سلام إثيوبيان إيرتران سعبهم نفاشستي أبين والكملخ إساس أفوركن سلام أعسلكم يخم بمبال نخلتي أم والكملختي ميدال كم زشلموهم يذكر أبتي فاشستي أبي أحمد بسم الله فنتو حيلتات بمخان قابل عليه حزب تجراي زفت أمورر عرب إمريتس أب تجراي بمتقعتي درون كبيد شفشفن عنوتن كم زفتمت يفلت أب مودعتام دايركتور جنرال ودبت عنا عالم دكتور تيدروس أدحنم بيونيفرسيتي نوتنغهام ناي كبري بروفيسور كوينوم تشيموم أب حجر إنجليز ركب فلوت يونيفرسيتي نوتنغهام ندايركتور جنرال ودبت عنا عالم دكتور تيدروس أدحنم ناي كبري بروفيسور جيرو شيمو وملوم حلفي كفل حكمنا يونيفرسيتي نوتنغهام جون آتريتون دكتور تيدروس وريت مراماريت عنان ديبلوماتنا عالمنا كم زخونو مسحبرون دكتور تيدروس عبزح زقوان لبدا حمام كوفيد 19 نمعقات يرئيو زلو وحلولن أبنتاون أمرارحم نخلنا زلع عليهم يونيفرسيتينا ناي كبري بروفيسور جيروس لزشلمهم دمام زلع على كبري يسمعنا كابتي زدلبا كإلتو من تمكرو من نمكوداس دمام تدالينا لنا كم زبلو يونيفرسيتي أفليت لهم
دكتور تيدروس أدحانوم نتعنا عالمنا بزجبر وعبركتون لبدا حبام كوفيد 19 مقطعار بزر أيوم وحلول أمرارحن كاب استفلاليو مرحتي حاجرات نقدان كاب فلوطات يونيفرسيتات دما ناي كبري دكتور نتن كم زتقبلوم زفلت يوم زخبركم تملكتنا نحنا ونلومي حزنا لكم زيناتات أبزي ودينا لنا أب خلقوت تمساسال زعباتات مريسنا كساب نكنا سلام حلواتنا دحننتنا بقلصمنا تግራይ تسعر خبر وزمانا ورجع زي سكالو دموغي تاريخنا ودموغي حبرنا زي حاسس بزلولو حلواتنا دحننتنا بقلصمنا قلصمنا زي يطوى بحيلي منقد نسحيوكم نسحقرو ببلحات نسحقرو بعقلي